ሰላም ሰላም ክቡራት ተኸታተልተይ፣ ከመይ ቀኒኹም? ተስፉ ክንፈ ወዲ ክንፈ። ንሎሚ ሒዘልኩም ቀሪበ ዘለኹ ኣርእስቲ ንቑሓት ኩኑ እትብል እያ። ነቶም ሓደስቲ ሳብስክራይብ ዘይገበርኩም ፕሊስ ሳብስክራይብ ብምግባር ንህይወትኩምን ናብራኹምን ጠቐምቲ ዝኾኑ መሃርትን ኣነቓቓሕትን ቪድዮታት ኣብ ግዚኡ ክትከታተሉ ብኽብሪ ይዕድመኩም። ነቶም ዝገበርኩም ከኣ ላይክ፣ ሼር፣ ኮመንትስ ብምግባር እዚ ስራሕ ናብ ብዙሓት ንኽባጻሕ ኣበርክቶኹም ከተዕዝዙ በዚ ኣጋጣሚ እዚ ከዘኻኽረኩም ይፈቱ። ክሳብ መጨረሻ ምሳይ ሓቢርኩም ጽንሑ። ሰናይ ምክትታል። ሰልፍ ሰንተር ፐርሰን ምስ ዘጋጥመና ኣብ ህይወትና ኣሉታዊ ተጽዕኖ ወይ ከዓ ጽልዋ ከሕድር ስለ ዝኽእል ንቑሓት ክንከውን ክንክእል ኣለና። ኣብ መንጎ ሰልፍ ኬርን ሰልፍ ሰንተርን ዘሎ ፍልልይ ትንክፍ ከነብሎ። ሰልፍ ኬር ብዛዕባ ነብስኻ ምሕሳብን ምግዳስን እዩ። ሓደ ሰብ ብዛዕባ ነብሱ ከይሓሰበን ካይተገደሰን፣ ድሌታቱ ካይማልአ፣ ንነብሱ ካየፍቀረን ካየኽበረን፣ ንኻልኦት ክሓስብን ክሓልን ከፍቅርን ከኽብርን ኣይክእልን እዩ። ስለዚ ሰልፍ ኬር ወይ ከዓ ብዛዕባ ነብስኻ ምሕሳብን ምግዳስን ጽቡቕ እምበር ሕማቕ ኣይኮነን። እዚ ሰልፍ ሰንተር ግን ካብኡ ውፅእ ዝበለ ባህርያት እዩ ዘንጸባርቕ። ኣብ ልዕሊ ገዛእ ርእሶም ጽቡቕ ኣመለኻኽታ የብሎምን፣ ንነብሶም ይንዕቕዋ እዮም። ኣነ ካብ ኩሉ ዝተሓትኩ ዝሓመቕኩ ሰብ እየ ዝብል ርድኢት እዩ ዘለዎም። ንነብሶም ኣብቲ ዝተሓተ መድረኽ ወይ ከዓ ኣብቲ ዝተሓተ ደረጃ ኣውሪዶም እዮም ዝርእይዋ። ንነብሶም ብምልኣት ኣይቅበሉን እዮም። ንሶም ንሶም ምዃኑ ሕጉሳት ኣይኮኑን። ኣነ ካብ ኩሉ ሰብ ዝተነዓቕኩ፣ ዝሓመቕኩ፣ ዘይጠቅም፣ ዘይረብሕ ሰብ እየ ዝብል ኣመለኻኽታ ወይ ርድኢት እዩ ዘለዎም። ስለዚ በዚ ምኽንያት ከዓ ውሽጣዊ ሰላም ወይ ከዓ ውሽጣዊ ዕግበት የብሎም። ከምኡ እውን ሎው ሰልፍ ኮንፊደንስ እዩ ዘለዎም። ንዘለዎም ፍልጠትን ክእለትን ብብቕዓት ከንጸባርቕዎ ኣይክእሉን እዮም። ሕራይ ሰልፍ ሰንተርድ ፐርሰን ወይ ከዓ ነብሱ ዘማእከል ሰብ እንታይ ዓይነት ባህርያት እዩ ዘንጸባርቕ? ሓደ ብሓደ ክንሪኦም ኢና። ሓደ ካብቲ ዘንጸባርቕዎ ባህርያት ልዑል ኣቓልቦን ኣድናቖትን ይደልዩ። ብዛዕባ ነብሶም ዘማእከለ ዕላል የዘውትሩ። እዚ ዝገብሩሉ ምኽንያት ከዓ ካብ ሰባት ልዑል ኣቓልቦን ኣድናቖትን ክረኽቡ ስለ ዝደልዮም። ምኽንያቱ ከምቲ ኣቐዲመ ዝበልኩኹም እንተ ደኣ ሰልፍ ሰንተር ፐርሰን ኮይኑ ኣብ ልዕሊ ገዛእ ርእሱ እምነት ወይ ከዓ ብዛዕባ ገዛእ ርእሱ ጽቡቕ ሚዛን፣ ጽቡቕ ርድኢት ስለ ዘይብሉ ነዚ ዘለዎ ድኻማት ወይ ጸገማት ንኽሽፍን ከዓ ካብ ሰባት ኣቓልቦን ኣድናቖትን ክረክብ ይሓስብ። ስለዚ ኩሉ ግዜ ዕላላቱ ብዛዕባ ገዛእ ርእሱ ኮይኑ ካብ ሰባት ኣቓልቦ ክረክብ ወይ ከዓ ኣድናቖት ክረክብ ኣለኒ ካብ ዝብል ሓሳብ ብቐጻሊ ብዛዕባ ነብሱ ጥራሕ እዩ ዝዛረብ። ብዝኾነ ምኽንያት ካብቲ ናቱ ዓውዲ ውፅእ ኢልካ ክትዛረብ ምስ ትፍትን በቲሉ በቲሉ ጠዋዊዩ ናብቱ ናቱ ዓንኬል የእትወካ። ካልእ ንዝሰርሕዎ ስራሓት እውን ኣተዓባብዮም እዮም ዘቕርብዎ። ምኽንያቱ ካብ ሰባት ኣድናቖት ክረኽቡ እንተ ደኣ ኮይኖም ዋላ እታ ነታ ንእሽተይ ዝሰርሕዋ ኣተዓባብዮም የቕርብዋ። ከምዚ ዓይነት ባህሪ ነንጸባርቕ እንተ ደኣ ኮይንና እውን ናብ ነብስና ክንምልከት ክንክእል ኣለና። ንነብስና እንተ ደኣ ፈቲሽናያ፣ ንነብስና ክንፈልጥ እንተ ደኣ ጀሚርና ኣብ ህይወትና ናብራና እውን ብዙሕ ለውጢ ከነምጽእ ስለ ንኽእል ሕጉሳትን ዕዉታትን ዝኾነ ህይወት ክንመርሕ ስለ ዝሕግዘና ናብ ነብስና እውን ክንምልከት ክንክእል ኣለና። ናይ ሰባት ባህሪ፣ ናይ ሰባት ጥባይ ጥራሕ ፈሊጥና ክንጥንቀቕ ዘይኮነስ ንነብስና እንተ ደኣ ፈሊጥናን ፈቲሽናያን ከምኡ ዓይነት ባህሪ ሃሊና ኸዓ ኣብ ማሕበራዊ ህይወትና፣ ኣብ ህይወትና ኣሉታዊ ተጽዕኖ ከም ዘሕድር ፈሊጥና፣ ንነብስና ክንፈልጥን ክንፍትሽን ከዓ ኣዝዩ ኣገዳሲ እዩ። ካልኣይቲ ዘንጸባርቕዋ ባህሪ ኣብ ልዕሊ ካልኦት ሓቀኛ ተገዳስነት የብሎምን። ኩሉ ግዜ ተገዳስነቶም ብዛዕባ ነብሶም ጥራሕ እዩ። ብዛዕባ ሰብ ዝኾነ ይኹን ተገዳስነት የብሎምን። ንስኻ ብዛዕባ ሓደ ነገር ክትነግሮም ወይ ክትዛረብ እንከለኻ ጽን ኢሎም ኣይሰምዑኻን እዮም። ዋላ ዝሰምዑ እንተመሰሉ ኣይሰምዑኻን እዮም። ሓሳቦምን ቀልቦምን ኣብ ካልእ እዩ ዘሎ። መዓስ እየ ኣነ ዝዛረብ፣ መዓስ እየ ናተይ ሪጋ በጺሑ ዝዛረብ ዝብል ሓሳብ ደኣሎም ዘተኩሩ እምበር ነቲ ንስኻ ትብሎ ወይ ትዛረቦ ነገር ብተገዳስነት ኣይሰምዑኻን እዮም። ስቓይካ፣ ሽግርካ፣ ጸገምካ ከተካፍሎም ከለኻ ንዕኦም ኣይንታዮም፣ ኣይሰምዑኻን እዮም። ጠቕላላ ኣይሰምዑኻን እዮም። ብዛዕባ ናቶም ድሌታት፣ ብዛዕባ ናቶም ጸገማት፣ ብዛዕባ ናቶም ክብልዎ ዝደልዩ ነገር ጥራሕ እዮም ዝግደሱ እምበር ኣብ ልዕሊ ካልኦት ዝኾነ ይኹን ሓልዮትን ተገዳስነትን የብሎምን። መቸም ደቂ ሰባት ነንሕድሕድና ክንረሃራህን ክንደናገጽን ክንተሓጋገዝን እንተዘይክኢልና ህይወት ሃጓፍ ዝመልአት እያ ትኸውን። ስለዚ ከምዚ ዓይነት ጠባይ ዘለዎም ሰባት ከዓ ኣብ ልዕሊ ካልኦት ምድንጋጽ፣ ምትሕግጋዝ፣ ምግዳስ ስለ ዘይብሎም ኩሉ ግዜ ዳርጋ ዝተነጸሉ እዮም ዝኾኑ፣ ህይወቶም ዝተመሳቐለ እዩ ዝኸውን። ስለዚ ከምዚ ዓይነት ባህሪ ዘለዎም ሰባት ንህይወትና ኣዝዮም ሓደገኛታት እዮም። ዋላ ምሳና ንብዙሕ ዓመታት ይንበሩ፣ ብዛዕባ ነብስና፣ ብዛዕባና ክሓልዩን ክግደሱን ስለ ዘይክእሉ፣ ኩሉ ግዜ ምስ ከምዚኦም ዓይነት ሰባት ምንባር ኣሰልቻውን ሓደገኛን ይኸውን ማለት እዩ። ሳልሳይቲ ዘንጸባርቕዋ ባህሪ ነቐፌታ ንምቕባል ይጽገሙ። ነቐፌታ ዳርጋ ኩላትና ንጸልኣ ኢና። ነቐፌታ ክቕበል ዝደሊ ሰብ የለን። ግን ብፍላይ እዞም ሰልፍ ሰንተር ወይ ከዓ ነብሶም ዘማእክሉ ሰባት ነቐፌታ ዝበሃል ኣይቅበሉን እዮም፣ ኣይጻወሩን እዮም። ነቐፌታ ከም ዝፍለጥ ክልተ ዓይነት ነቐፌታ ኣሎ። ሃናጺ ነቐፌታ ኣሎ፣ ኣዕናዊ ነቐፌታ ኣሎ። ንዖም ዝጠቕሞም፣ ዝሕግዞም፣ ብውሕሉል ኣገባብ ከምዚ ከምዚ ተትገብር ንሓሸካ ኢልካ ምኽርን ማዕዳን ምስ ትህቦም ኣይቅበሉኻን እዮም። ብቐጻሊ ነቲ ዝመጾም ነቐፌታ ሃናጺ ይኹን ኣዕናዊ ብዘይገድስ ኣይቅበልዎን እዮም። ብጻርጻርን ብሕርቃን እዮም ዝቃወሙ። በዚ ምኽንያት ከዓ ካብ ጌጋ ናብ ጌጋ፣ ካብ ጌጋ ናብ ጌጋ እንዳተሰጋገሩ ይነብሩ። እዚ ድማ እንታይ እዩ ዘምፅኦ እንተ ደኣ ኢልና፣ ብሰንኪ ኣብ ልዕሊ ገዛእ ርእሶም ዘለዎም ግጉይ ርድኢት እዩ። ኣነ ፐርፌክት እየ፣ ጌጋ ክፍጽም ኣይክእልን እየ ዝብል ግጉይ ርድኢት ኣሎ። ከም ሓቂ ንሶም ሙሉኣት ከም ዘይኮኑ፣ ጌጋታት ከም ዝፍጽሙ ይፈልጡ እዮም ብውሽጦም። ግን ካብ ሰባት ቆላሕታን ተገዳስነትን ክረኽቡ ካብ ዝብል ሓሳብ ንዝመጾም ነቐፌታ ኣይቅበልዎን፣ ሪጀክት እዮም ዝብሉ፣ ይነጽግዎ ማለት እዩ። ወዲ ሰብ ኣብ ዝኾነ ይኹን ግዜ ጌጋታት ይፍጽም እዩ። ጌጋታት ንዝፈጸሞ ከዓ ክእርም እንተዘይክኢሉ፣ ናይ ሰባት ሓሳባት ምኽሪ ክቕበል እንተዘይክኢሉ፣ ኩሉ ግዜ ኣብ ጸገም፣ ኣብ ሽግር ስለ ዝነብር፣ ንዓኻ ከዓ ኣብቲ ናቱ ጸገምን ሽግርን ከጥሕለካ ልዑል ተኽእሎታት ስለ ዘሎ፣ ከምዚ ዓይነት ባህሪ ዘለዎም ሰባት ምስኦም ሓቢርካ ክትነብር፣ ክትሰርሕን ክትጓዓዝን ኣዝዩ ኣሸጋሪ ይገብሮ። ካብ ጌጋ ግን ናጻ ዝኾነ ሰብ የለን። ኩሉ ወዲ ሰብ ይጋገ እዩ፣ ይዕበ ይንኣስ ብዘይገድስ። ዘገድስ ስለምንታይ ጌጋ ፈጺምካ ዘይኮነ፣ ካብ ጌጋኻ እንታይ ትመሃር እዩ። እዞም ሰባት እዚኦም ግን ተጋጌ ኢሎም ሓላፍነት ስለ ዘይወስዱ፣ ንጌጋኦም ስለ ዘይቅበሉ፣ ካብ ጌጋኦም ክመሃሩ ኣይክእሉን እዮም። ኣብ ተመሳሳሊ ጌጋታት ከዓ ይነብሩ። እዚ ባህሪ እዚ ንውልቃዊ ዕብየቶም ኣዝዩ ይዕንቅፎም። ከም ሰባት ክዓብዩን ክልወጡን ኣይክእሉን እዮም። ምኽንያቱ ጌጋኻ ክትእርም እንተዘይትኽኢልካ፣ ሓሳብን ምኽርን ናይ ሰባት ክትቕበል ዘይትኽእል እንተ ደኣ ኾንካ፣ ከም ሰብ ክትዓብን ክትልወጥን ዘሎ ተኽእሎታት ኣዝዩ ኣዝዩ ጸቢብ እዩ። ከምኡ እውን ምስ ሰባት ተሓባቢሮም ክሰርሑን ክነብሩን ይሽገሩ። ምስ ሰባት ዘለዎም ርክብ ከዓ ይባላሾ። በዚ ምኽንያት ከዓ ተነጽሎ የጋጥሞም። ስለዚ እንተ ደኣ ከምዚ ዓይነት ባህሪ ሃሊና፣ ንዓናን ንኻልኦትን ጎዳኢ ስለ ዝኾነ፣ ክንቅይሮ ክንፍትን ክንክእል ኣለና። ከምዚ ዓይነት ባህሪ ዘለዎ ሰብ ምስ ዘጋጥመና ከዓ ክንነቕሓሉን ክንጥንቀቐሉን ይግባእ። ራብዓይቲ ዘንጸባርቕዋ ባህሪ ንፍልልያቶም ብዘተ ክፈትሕዎ ድልየት የብሎም። መቸም ኣብ ዝኾነ ማሕበራዊ ህይወት ፍልልይ ወይ ከዓ ግርጭት ከጋጥም ባህርያዊ። ስለምንታይ ግርጭት ኣጋጢሙ ወይ ግርጭት ከጋጥም የለን የብሉን ዘይኮነ እቲ ጉዳይ፣ ንዘጋጥመካ ፍልልያት ወይ ግርጭታት ብኸመይ ብሰላምን ብዓወትን ትፈትሖ እዩ እቲ ዘገድስ ነገር ማለት እዩ። ስለዚ እዞም ሰልፍ ሰንተር ወይ ከዓ ነብሶም ዘማእክሉ ሰባት ንዘጋጠሞም ፍልልያት ወይ ሽግራት ብዘተ ክፈትሕዎ ድሌትን ዓቕምን የብሎምን። ምኽንያቱ ድሌታተይ፣ ጠለባተይ፣ ሓሳባተይ ጥራሕ ይማላእ ዝብል መርገጽን ሓሳብን እዩ ዘለዎም። እንተ ደኣ ሓደ ሰብ ድሌታተይ ጥራይ ይማልኣለይ፣ ሓሳባተይ ጥራሕ ቅኑዕ፣ ኣነ ዝበልክዎ ስምዑ፣ ነቲ ኣነ ዝበልኩኹም ተቐበሉን ተኸተሉን ዝብል እንተ ደኣ ኮይኑ፣ ኩሉ ግዜ ኣብ ግርጭት እዩ ዝነብር። ዝኾነ ግርጭት ከጋጥሞ ከሎ ከዓ ብውሕሉልን ዕዉትን መንገዲ ክፈትሖ ኣይክእልን እዩ። ናይ ካልኦት ሓሳብ፣ ድሌታት፣ ስምዒታት ክሕልዉን ክቕበሉን ኣይደልዩን እዮም። በዚ ምኽንያት ከዓ ብቐጻሊ ኣብ ግርጭት ይነብሩ። ብዙሓት ሰብ ሓዳር ሕጂ እንተ ደኣ ከምዚ ዓይነት ባህሪ ሃልይዎ ሰብኣይ ወይ እታ ሰበይቲ ኣብ ሓዳር ብቐጻሊ ኣብ ግርጭት ይነብር ማለት እዩ። ነቲ ዝተላዕለ ግርጭት ከዓ ብምዝርራብ ክፈትሑ ኣይክእሉን እዮም። ምኽንያቱ እቲ ሓደ ወገን እንታይ ዝኸውን፣ ንዓይ ስምዕኒ፣ ኣነ ዝበልኩኺ በሊ፣ ኣነ ዝበልኩኺ ግበሪ፣ ድሌታተይ ኣማልኢ፣ ኣነ ቁኑዕ፣ ኣነ ዝበልክዎ እዩ ትኽክል ዝብል ሓሳብን መርገጽን ስለ ዘለዎ ኩሉ ግዜ እታ ቤት ሰላም ዘይብላ ትኸውን ማለት እዩ። ስለዚ ንኣረኣእያ፣ ስምዒት ወይ ድሌታት ናይ ካልኦት ሰባት ኣብ ግምት ኣየእትዉን እዮም። ከምዚ ዓይነት ሰብ ከዓ ኩሉ ግዜ ሓደገኛ እዩ። እዚ ክብል ከለኹ ግን ከምዚ ዓይነት ባህሪ ስለ ዘለዎስ ንፈላለ ካብኡ ንርሓቕ ማለተይ ኣይኮንኩን። እንታይ ደኣ ብዝተኻእለ መጠን እቲ ድኻማቱ ወይ እቲ ጸገማቱ ፈሊጥና ንሕና ብንቕሓት ነቲ ናቱ ምንቅስቓስ ብንቕሓት እንተ ደኣ ኣሰኒናዮ፣ ሽግራቱ ስለ ዝፈለጥናዮ ሽግራቱ እውን ንሕና ክንሽፍነሉ ንኽእል ኢና። ምኽንያቱ ድኻም ናይ ሓደ ሰብ እንተፈሊጥካስ ብዙሕ ኣይትጭነቕን ኢኻ፣ ብዙሕ ኣይትሽገርን ኢኻ፣ ነቲ ዘጋጥመካ ሽግራት ንክትፈትሖ እውን ይሕግዘካ እዩ። ስለዚ እንተ ደኣ ባህሪ ወይ ጠባይ ናይቲ ሰብ ከምኡ ኮይኑ ፈሊጥና ንሽግርና ብኸመይ ክንፈትሖ ከም ዘለና ስለ ንፈልጥ ሓጋዚ እዩ። ሓምሸይቲ ዘንጸባርቕዋ ገጸ ባህርያት ወይ ከዓ ጠባይ ብቐጻሊ ምስትምሳል ወይ ከዓ ምኒን ምባል። እዞም ሰባት እዚኦም ከምቲ ኣቐዲምና ዝበልናዮ ካብ ሰባት ልዑል ኣቓልቦን ኣድናቖትን ክረኽቡ ስለ ዝደልዩ ዝኾነ ሽግር ከጋጥሞም ከሎ ምኒን ናይ ምባል ባህሪ ኣለዎም። ኣነ ከምዚ ኮይነ፣ ኣነ ተበዲለ፣ ኣነ ከምዚ ኮይነ፣ ኣነ ከምዚ ኮይነ ዝብል ብዙሕ ናይ ምስምስ ምኽንያታት የቕርቡ። ዋላ ናቶም ጌጋ እንከሎ ነቲ ጌጋኦም ኣይቅበሉን እዮም፣ ሓላፍነት ክወስዱ ኣይደልዩን እዮም። እንታይ እዮም ዝገብሩ? ነቲ ባዕላቶም ዝፈጽምዎ ጌጋ ናብ ካልኦት ብምውንጃል ሰባት ምስኦም ክደናገጹን ክተሓጋገዙን ዝኽእሉሉ ምስምስ እዮም ዝምህዙ። መስተማሰልቲ እዮም። ኣነ ከምዚ ኮይነ፣ ኣነ ክስታይ ስለ ዘይብለይ እኮ፣ ሰብ ስለ ዘይብለይ እኮ፣ ከምዚ ስለ ዝኾንኩ እኮ፣ ስለ ዘይተምሃርኩ እኮ፣ ስለ ዘይበልኩ እኮ፣ ከምዚ ገይሮም እዮም እኮ ሰባት ዘጓንዩኒ ዘለዉ ዝብሉ ዝተፈላለዩ ቅቡላት ዝመስሉ ምስምሳት ወይ ከዓ ምኽንያታት ይድርድሩ። እዚኣቶም ብጣዕሚ በላሕቲ እዮም። እቲ ብልሖም ንኽፋእ እዩ ማለት እዩ። ንኩነታት ናይ ምጥዋይ ልዑል ብልሕን ተመክሮን ኣለዎም። ነገራት ብጣዕሚ እዮም ዝጠዋውዩ። ዋላ ክሳብ ክበኽዩ ይኽእሉ፣ ክነብዑ ይኽእሉ፣ ብዙሕ ክዛረቡ ይኽእሉ። ንዓኻ ዝትንክፍ ነገራት ብዙሕ ይዛረቡ ማለት እዩ። ምኽንያቱ ንሳቶም በደለኛታት ከም ዘይኮኑ፣ እቲ ካልእ ሰብ በደለኛ ምዃኑ፣ ብሰንኪ ናይ ካልእ ሰብ ንሶም ይህሰዩ ከም ዘለዉ፣ ንሶም ይጉድኡ ከም ዘለዉ ኣምሲሎም ናይ ምቕራብ ክእለት ኣለዎም። ሻድሸይቲ ባህሪ ዘንጸባርቕዋ ናይ ካልኦት ድሌታት ሸለል ምባል። ኣብነት፣ እንተ ደኣ እቲ ሰብኣይ ድሌታቱ ጥራይ ከማልእ ዝሓስብ ኮይኑ፣ ድሌታት ናይ በዓልቲ ቤቱ ኣብ ግምት ዘየእቱ ኮይኑ፣ ብቐጻሊ ኣብ ግርጭት ክትኣቱ ዘለካ ተኽእሎታት ልዑል እዩ። ምኽንያቱ ከምቲ ንስኻ ክብሪ ትደሊ፣ በዓልቲ ቤትካ ክብሪ ከም ትደሊ ዘይትፈልጥ እንተ ተኾንካ፣ ከምቲ ንስኻ ፍቕሪ ትደሊ፣ ንሳ እውን ፍቕሪ ከም ትደሊ፣ ከምቲ ንስኻ ትደልዮን ትሓስቦን ናታ ድሌትን ሓሳባትን ከም ዘለዋ ኣብ ግምት ዘይትእቱ እንተኾንካ፣ ከምቲ ንስኻ ደኺምካ ከተዕርፍ እትደልዮ፣ በዓልቲ ቤትካ እውን ደኺማ ከተዕርፍ ከም ትደሊ፣ ክትዘናጋዕ ከም ትደሊ፣ ዝተፈላለየ ናይ ገዛእ ርእሳ ጠለባት ከም ዘለዋ ዘይትፈልጥን ኣብ ግምትን ዘይተእቱ እንተ ደኣ ኾንካ፣ ኩሉ ግዜ እንታይ እዩ? ኣብ ግርጭት ኢኻ ትነብር። ስለዚ ሰልፍ ሰንተርድ ወይ ከዓ ነብሱ ዘማእክል ሰብ እንታይ እዩ? ብዛዕባ ናይ ካልኦት ሰባት ድሌታትን ጠለባትን ኣብ ግምት ኣየእቱን እዩ። ድሌታቱ ጥራሕ ከማልእ እዩ ዝሓስብ። በዚ ምኽንያት ከዓ ምስ ሰባት ብቐጻሊ ክጋራጮ ይኽእል። ሰበይትኻ ከተፍቅረካ ከተኽብረካ ትደሊ፣ ንስኻ ግን ዘይተፍቅራ ዘይተኽብራ እንተ ደኣ ኾንካ፣ በየነ መንገዲ ኢኻ ንሳ ጥራሕ ከተኽብረካን ከተፍቅረካን? ድሌታትካ ጥራሕ ትሓስብ ተኾንካ፣ ድሌታትካ ከዓ ክትረክብ ኣይትኽእልን ኢኻ። ብፍላይ ናይ ሓባር እንተ ደኣ ኮይኑ እቲ ነገር፣ ምስ ሰባት ተረዳዲእናን ተሰማሚዕናን ክንውስን እንተ ይግባእ እምበር፣ በይንኻ በቲ ዝመስለካ ሓሳብ ወይ በቲ ዝመስለካ ድሌታት ክትውስንን ክትኸይድን ጽቡቕ ኣይኮነን። እዚ ዘግብሮም ምኽንያት ከዓ ንሳቶም ዝያዳ ፈላጣትን ተመክሮ ከም ዘለዎም ገይሮም ንነብሶም ስለ ዝቖጽርዋ እዩ። ከም ሓቂ እንድሕር ርኢና፣ ብዙሕ ኣፍልጦን ተመክሮን እውን የብሎም፣ ግን ንነብሶም ከምኡ ገይሮም ስለ ዝቖጽርዋ፣ በቲ ንዖም ዝመስሎምን ዝተረድኦምን መንገዲ ይውስኑ ማለት እዩ። ኩሉ ግዜ ክቕበሉ እምበር ክህቡ ኣይደልዩን እዮም። እንካ ዘይለመደስ ሃባ መን ኣልቦ ዶ ዝበሃል ኣሎ። እንተ ደኣ እንካ ዘይትብል ተኾንካ፣ ሃበኒ ከዓ ክትብል የብልካን። ክቕበሉ ጥራሕ እዮም ዝደልዩ፣ ክህቡን ኣይደልዩን እዮም። ንምሳሌ፣ ሰበይቶም ከተፍቅሮም ይደልዩ፣ ንሶም ግን ኣየፍቅሩን እዮም። ሰበይቶም ከተኽብሮም ይደልዩ፣ ንሶም ግን ኣየኽብሩን እዮም። ሰበይቶም ክትሓልየሎም ይደልዩ፣ ንሶም ግን ኣይሓልዩን እዮም። ኩሉ ግዜ ወሰድቲ እምበር ወሃብቲ ኣይኮኑን። ክቕበሉ ጥራሕ እዮም የእዳዎም ዝዝርግሑ። ስለዚ ከምዚ ዓይነት ባህሪ ዘለዎ ሰብ ምስ ዝኾነ ሰብ ተሳንዩ ክነብር የሸግሮ። በቲ ባዕሉ ዝፈጠሮ ጸገም ከኣ ተመሊሱ ንኻልእ ሰብ ሽሙ የጸልም ማለት እዩ። ሸውዓተ፣ ሓቀኛ ርህራሄ የብሎምን። ንኣምሰሉነት ምሳኻ ዝደናገጹ፣ ዝርህርሁ ክመስሉ ይኽእሉ እዮም። ብትኽክል ግን ኣብ ልዕሊ ካልኦት ሓቀኛ ርህራሄን ድንጋጸን የብሎም። ምሳኻ ብዙሕ ጽቡቕን ምቁርን ህይወት የሕሊፎም ክነሶም፣ ኣብ ግዜ ሽግርካ፣ ኣብ ግዜ ጸገምካ ካባኻ ይርሕቁ። ንሽግርካ፣ ንስቓይካ፣ ንመከራኻ ክሰምዕዎን ክትንክፍዎን ኣይደልዩን እዮም። ክሳብ ረብሓታቶም፣ ድሌታቶም ዝተማልኣሎም ምሳኻ ይነብሩ እዮም። ክስሕቁ እዮም፣ ክሕጎሱ እዮም። ንዓኻ ሽግር፣ ጸገም ኣብ ዘጋጥመካ እዋን ግን ጻሕ ኣቢሎምኻ ንኽኸዱ ኣይሽገሩን እዮም። ምኽንያቱ ኩሉ ግዜ ንሶም ዘቐድምዎ እንታይ? ድሌታቶም እዩ። ብናትካ ዋጋ ድሌታቶም ከማልኡ እዮም ዝሓስቡ። ናትካ ስቓይ፣ ናትካ ሽግር፣ ናትካ መከራ ንዕኦም ኣይንታዮም። ንኣምሰሉነት ምሳኻ ዝደናገጹ ክመስሉ ይኽእሉ እዮም። በቲ ትኽክል ግን ምሳኻ ክደናገጹ፣ ሽግርካ ከስተማቕሩ፣ ሽግራትካ ኣብ ምፍታሕ ታርኦም ክጻወቱ ኣይክእሉን እዮም። እዚ ዋላ መጻምድቲ ኮንካ ኣብ ግዜ ሽግርካ እንተ ደኣ ሰልፍ ሰንተር ፐርሰን ኮይኑ ጻሕ ኣቢልካ ንክኸይድ ሽግር የብሉ። ስለዚ ከምዚ ዓይነት ባህሪ እንተ ደኣ ኣልይዎ እቲ ምሳኻ ዝነብር ወይ ምሳኻ ዝሰርሕ ወይ ምሳኻ ዝጓዓዝ ሰብ ብንቕሓት ክንከታተሎ ክንክእል ኣለና። ምኽንያቱ ህይወቱ ኣባላሽዩ ህይወትካ ከባላሹ ልዑል ታራን ጽልዋን ኣለዎ። ምኽንያቱ ብዋጋኻ ድሌታቱ ከማልእ ድሕር ኣይብልን። ስለዚ እዞም ሰልፍ ሰንተር ፐርሰን ዝኾኑ ኣዝዮም ሓደገኛታት እዮም። ርህራሄ ዝበሃል የብሎምን። ሓደ ሰብ ርህሩህ ዝበሃል ንነብሱ ኣብ ናይ ካልእ ቦታ የእትዩ ክሪኦ ከሎ እዩ ንነገራት። እዞም ሰባት እዚኦም ግን ኣንኳይ ኣብ ናትካ ቦታ እትዮም ንነገራት ከስተማቕሩን ክዕቅኑን ብርሑቕ እዮም ካባኻ ዝሃድሙ። ሸሞንተ፣ ብናይ ካልኦት ዓወት ዘይምሕጓስ። እንተ ደኣ ነብሱ ዘማእክል ሰብ ኮይኑ ብናይ ካልኦት ዓወት ኣይሕጎስን እዩ። ኩሉ ግዜ ቀናእ እዩ። ናይ ካልኦት ለውጢ፣ ናይ ካልኦት ሰባት ዓወት ንዕኡ ኣይሐጉሶን እዩ። ናይ ካልኦት ዓወት ናቱ ውድቀት ገይሩ እዩ ዝወስዶ። ናይ ካልኦት ውድቀት ከኣ ናቱ ዓወት ገይሩ እዩ ዝሓስብ። ኩሉ ግዜ ኣነ እንታይ ኣለኹ፣ ኣበይ መድረኽ ኣለኹ ዘይኮነ ዝብል፣ ኩሉ ግዜ ንነብሱ ምስ ካልኦት ሰባት እንዳወዳደረ እዩ ዝሪኣ። ካልኦት ሰባት ክዕወቱ እንተ ደኣ ርእዩ ይቐንእ ኣክንዲ ዝሕጎስ፣ ኣክንዲ ከምኡ ክኸውን ኣለኒ፣ ብኸመይ ኣብቲ ናቱ መድረኽ ክበጽሕ ኣለኒ ኢሉ ዝሓስብ፣ ነቲ ዝተዓወተ ሰብ ብኸመይ ክዕንቅፎ ይኽእል? ብኸመይ ናብቲ ዝተሓተ ደረጃ ከውርዶ ይኽእል? ብኸመይ ካብቲ ዝኸዶ ዘሎ መንገዲ ከዕንቅፎ ይኽእል ጥራሕ ዝሓስብ። ኩሉ ግዜ እንታይ ኣለዎ? ቅንእን ሕስድና ኣለዎ። ሰባት ብዝተጓናጸፍዎ ዓወት ክሕጎሱ ከለዉ ምስኦም ሓቢሩ ኣይሕጎስን። ኩሉ ግዜ ንዕኦም ዘዕንቅፈሎም ምኽንያታት እዩ ዝፍትሽ። እዚ ከኣ ኣዝዩ ሕማቕን ሓደገኛን ባህርን ጠባይን እዩ። ምኽንያቱ ሰባት ክሕጎሱ ክዕወቱ ከለዉ ምስኦም ሓቢርካ ክትሕጎስ ተዘይክኢልካ ኣዝዩ ሓደገኛ እዩ። ንኣምሰሉነት ፍሽኽ ክብሉኻ እዮም። ንኣምሰሉነት ምሳኻ ዘብልኩም ብውሽጦም ግን ሕማቕ ሓሳባት የሰላስሉ ማለት እዩ። ስለዚ ነቲ ጽቡቕ ውጽኢት ረኺቡ ዝሕጎስ ዘሎ ንኽሕጎስ ዕድል ኣይህብዎን እዮም። ንዓወታቱ የስተናዕቕዎ፣ የቋናጽብዎ ማለት እዩ። እዚ ዳ እንታይ ኣለዎ፣ እዚ ዳ ኖርማል እንዲ፣ እዚ ከምዚ እንዲ እንዳበሉ ንዓወታት ናይቲ ሰብ ብምቁንጻብ ከም ዘይሕጎስን ንዝተጓናጸፎም ዓወት ክሬዲት ከም ዘይህቦም ይገብርዎ። እንተኸኣሉ እንታይ ይገብርዎ? ነቲ ናይ ካልእ ሰብ ዓወት ወይ ዝተጓናጸፎ ውጽኢት ናብ ናቶም ጠውዮም ወይ ገምጢሎም ንሶም ዝድነቑሉን ንሳቶም ኣድናቖት ዝረኽቡሉን ዝምጎስሉን መገዲ እንተልዩ ሃሰስ ይብሉ ማለት እዩ። ስለዚ እዚኦም ከምዚኦም ዓይነት ሰባት ኣዝዮም ሓደገኛታት እዮም። ከም ሰባት ክትዓብን ክትልወጥን ኣይደልዩኻን እዮም። እዚ ከኣ ኣብ ኩሉ እዩ። ንጓና ጥራሕ ዘይኮኑ ዋላ ኣብ ሓዳር እንከለኻ ሰበይቶም ብትምህርቲ ድዩ ብኻልእ ደረጃ ድዩ ውፅእ ምስ ትብል ካብ ነብሶም ንዓኣ ናብ ታሕቲ ከውርድዋ ዘይገብርዎ ነገር የብሎም። ናይ ሰበይቶም ዕብየት፣ ናይ ሰበይቶም ለውጢ፣ ናይ ሰበይቶም ዓወት፣ ናቶም ዓወት፣ ናቶም ለውጢ፣ ናቶም ጽቡቕ ነገር ምዃኑ ኣይግንዘቡን እዮም። በቃ ንሳ በሊጻትኒ፣ ንሳ ከምዚ ኮይና፣ ንሳ ልዕለይ ከምዚ ኮይና ዝብል ሕማቕ ኣተሓሳስባ ስለ ዘለዎም ንሰበይቶም ናብ ታሕቲ ከውርዱ እዮም ዝደልዩ። ወይ ከዓ ነቲ ሰበይቶም ዝበፅሐቶ ክሬዲት ወይ ዝበፅሐቶ ፅቡቕ ውፅኢት የቋናፅብዎ። እዚ ዳ ናይ ኮይኑ እዚ ዳ ከምዚ እንዲ እንዳበሉ የቋናፅብዎ ማለት እዩ። ስለዚ እዞም ሰባት እዚኦም ብጣዕሚ ሕማቕ ባህሪ እዩ ዘለዎም። ናይ ካልኦት ዓወታት ዘይተድንቕን ምስኦም ኮንካ ሓቢርካ ክትሕጎስን ዘይትኽእል እንተኾንካ ንነብስኻ ጉሂት ጌርካ ኣለኻ፣ ንኻልእ ሰባት እውን ካይሕጎሱን ሰላም ካይረኽቡን ዕንቅፋት ትኾኖም ኣለኻ። ስለዚ እዚኣ ብጣዕሚ ኣዝያ ሓደገኛ ሕማም እያ። ናይ ሰባት ዓወት ናትካ ዓወት ምዃኑ፣ ናይ ሰባት ለውጢ ናትካ ለውጢ ምዃኑ ዘይትኣምን እንተ ደኣ ኮንካ ኣዝዩ ሓደገኛ ሕማም እዩ። ቅንኢ እታ ዝኸፍአት ነገር እያ። ቅንኢ ኣዝዩ ሓደገኛ እዩ፣ ቀታሊ እዩ። ንውሽጥኻ ቀቲሉ ንኻልእ ሰባት ከዓ ይቐትል። ንዓኻ የዕንዩ ንኻልእ ሰባት ከዓ ዘዕኑ እዩ። ስለዚ ካብ ቅንኢ ዝርከብ ነገር የለን። ነብሶም ዘማእከሉ ሰባት ብቅንኢ ዝተመልኡ እዮም። ናይ ሰባት ለውጢ፣ ናይ ሰባት ዓወት፣ ናይ ሰባት ፅቡቕ ነገር ኣይደልዩን እዮም። ሓዎም ይኹን፣ ሓብቶም ይኹን፣ በዓልቲ ቤቶም ይኹን፣ ካልእ ሰብ ጓና ይኹን፣ ኣብ ዓዶም ይኹን፣ ኣብ ካልእ ሃገር ይኹን ብዘየገድስ ናይ ካልኦት ዓወት ናታቶም ውድቀት እዩ። ናይ ካልኦት ውድቀታት ከዓ ናቶም ዓወት ገይሮም ይሓስቡ፣ ብኸምኡ ከዓ ይድምድሙ። ከምዚ ዓይነት ባህሪ ዘለዎም ሰባት ከጋጥሙና ከለዉ እንተ ደኣ ንቑሓት ተዘይኮይንና በቲ ንሶም ዝህብዎ ግብረ መልሲ ንህይወትና ከነባላሹ ስለ ንኽእል ኣዚና ንቑሓት ክንከውን ክንክእል ኣለና። መን እዩ ምሳና ዝነብር ዘሎ? መን እዩ ምሳና ዝኸይድ ዘሎ? መን እዩ ምሳይ ዝዛረብ ዘሎ? ባህርያት ናይቲ ሰብ ብዝግባእ ክንፈልጥ ክንፍትሽ ንክእል ኣለና። እዚ ክብል ከለኹ ግን ንሰባት ጥራሕ ዘይኮንና ክንምልከት ዘለና፣ ናብ ውሽጥና እውን ክንምልከት ክንክእል ኣለና። ኣነስ እዚ ዓይነት ባህሪ፣ እዚ ዓይነት ጠባይ ኣለኒ ድዩ? ከምዚ ዓይነት ባህሪ እንተልዩኒ ኸ ንዓይ ይጠቕመኒ ድዩ? ዘይጠቕመኒ እንተኾይኑ ከዓ ክጉሕፎ ኣለኒ። ከምቲ ጓሓፍ ሒዝካ ክትነብር ዘይትደሊ ጓሓፍ ዝኾነ ጠባይ ወይ ባህሪ እንተ ደኣ ኣሊካ ከዓ ክትጉሕፎ ጥራሕ እዩ ዘለካ። ብሓንቲ ወርሒ ብሓንቲ ለይቲ ክትጉሕፎ ኣይትኽእልን ኢኻ። ብተደጋጋሚ ነቲ ሕማቕ ባህርያት ዘለካ ክጉሕፎ ኣለኒ ኢልካ ተወሲድካ ግን ምስ ግዜ ዘይትጉሕፈሉ ምኽንያት የለን። ስለዚ የሕዋተይ ንሎማዓንቲ ሒዘልኩም ዝቐረብኩ ነዚ ይመስል። ኣብ ቀጻሊ ብኻልእ ኣርእስቲ ክሳብ ንራኸብ ኣብቲ ዘዘለኹሞ ፍጹም ሰላምን ጥዕናን ዓወትን ኣሳልጦን ዝመልኦ ህይወት ክኾነልኩም ደጊመ ደጋጊመ ካብ ልቢ ይምነ። እግዚኣብሄር ንሃገርናን ህዝብናን ጎረባብትናን ይባርኽ። ቻው፣ ሰላም ቅነ።